ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ሰዓት 9 ኮይኑ ንሎሚ ቀዳም 6 ሰነ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሳምሶን ሃይለ እየ። ፈለማ ቀንዲ ነጥብታቱ። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዒላ በርዒድ ንዝርከብ ትካላት ማሕበራዊ ኣገልግሎትን ሕርሻዊ ልምዓትን ተዓዚቡ። ጸገም ዝስተ ማይ ከተማ ናቕፋ ንምውሓስ ክካየድ ዝጸንሐ ጻዕሪ ዝምስገን ውጽኢት ተረኺብዎ። ኣብ ዞባ ጋሽ ባርካ ክትግበሩ ዝጸንሑ ንጥፈታት ምክልኻል ሕማም ዓሶ ክድፈኣሎም መተሓሳሰቢ ቀሪቡ። ቻይናን ህንድን ኣብ ዶባተን ተፈጢሩ ንዘሎ ወተሃደራዊ ወጥሪ ንምህዳእ ናብ ላዕለዎት ኣዘዝቲ ሰራዊት ርክብ ኣካይደን። ፖላንድ ተወሳኺ ሰራዊት ኣሜሪካ ኣብ መሬታ ከተዕስክር ድልውቲ ምዃና ሓቢራ። ሰራዊት ሊብያ ስትራቴጂካዊት ከተማ ተርሁና ከም እተቖጻጸረ ኣፍሊጡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ትማሊ 5 ሰነ ኣብ ንኡስ ዞባ ዒላ በርዒድ ንዝርከብ ትካላት ማሕበራዊ ኣገልግሎትን ትሕተ ቅርጺ ሕርሻዊ ልምዓትን በጺሑን ንጥፈታቱ ተዓዚቡን። ኣምባሳደር ዓብደላ ኣብ ዑደቱ ዲጋታት፣ ራህያታት፣ ትካላት ጥዕናን ኣብያተ ትምህርትን ከምኡውን ፕሮጀክት ሕርሻ ዒላ በርዒድን ካልኦትን ኣብ ዝበጽሓሉ ኣገልግሎተን ንምብራኽ ኣብ መጻኢ ክውሰዱ ብዛዕባ ዘለዎም ስጉምትታት ምስ ዝምልከቶም ኣካላት ሓሳብ ተለዋዊጦም። ኣብቲ ንኡስ ዞባ ንነበርቲ ምምሕዳራት ከባቢ ኤድየንን ተረንኳን ከምኡውን ንፕሮጀክት ሕርሻ ዒላ በርዕድ እተገልግል 600,000 ሜተር ኪዩብ ማይ እተዕቁር ዲጋን 200,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለዋ ራህያ ኣቢታቕን ዝርከበን ብጠቕላላ ሸውዓተ ኸዘንቲ ማይ ከም ዘለዋ፣ 160 ሄክታር ከልምዕ ዝኽእል ኣብ ስንጭሮ ተረንኳ ዝርከብ ቦታ ድማ ድሮ መጽናዕቱ ከም እተዛዘመ ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ዒላ በርዕድ ኮማዊ ሆስፒታልን ኣርባዕተ መደበራት ጥዕናን ከምኡውን 12 ኮማዊ መዋእለ ህጻናት፣ 24 ናይ መባእታ፣ 10 ናይ ማእከላይ ደረጃ፣ ኣርባዕተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ጸገም ዝስተ ማይ ነበርቲ ከተማ ናቕፋ ንምውሓስ ብምትሕብባር ዞባ ሰሜናዊ ቀይሕ ባሕሪ ኣብ ሩባ ወግሬት ዝተሃንጸት ዲጋ እኹል ማይ ብምውህላላ ትሕተ ባይታዊ ትሕዝቶ ማይ ሃብቲሙ እቲ ጸገም ፍታሕ ረኺቡ። ኣመሓዳሪ ከተማ ናቕፋ ኣቶ ያዕቆብ እድሪስ ንኤሪና ኣብ ዝሃቦ ሓበሬታ፣ ነቲ ጸገም ንምፍታሕ ኣብ ዝተኻየደ ሓያል ጻዕሪ፣ ህዝቢ ብጋንታታት ተወዲቡ ንመዘርግሒ ሻምብቆታት ዘገልግል 8 ኪሎ ሜተር ጎዳጉዲ ብምኹዓትን ክልተ ባስካታት ብምስራሕን ኣብ ኣስተዋጽኦ ከም ዝገበረ ገሊጹ። ነቲ ሽግር ነባሪ ፍታሕ ንምምጻእ ክስርሓ ካብ ዝተወጠና ክልተ ዲጋታት፣ እታ ሓንቲ ድሮ ክትዛዘም እንከላ፣ እታ ካልኣይቲ 35 ሚእታዊት ካብ ህንጻዊ ስራሓታ ከም እተዛዘመ ዝገለጸ ኣቶ ያዕቆብ፣ ህዝቢ በብኸባቢኡ ጽሬቱ ዝተሓለወ ማይ ክሰቲ ከም ዝበቕዐ ብምጥቃስ፣ ናብ ሆስፒታል ናቕፋ፣ ትካላት ትምህርትን ካልኦት ትካላትን መስመር ናይ ምዝርጋሕ ዕማም ድማ ተጀሚሩ ከም ዘሎ ኣብሪሁ። እተን ዲጋታት ንዝነውሐ ግዜ ኣገልግሎት ክህባ ምእንቲ፣ ኣብ ልዕሊአን ሰፊሕ ናይ ምዕቃብ ማይን ሓመድን ስራሓት ከም እተኻየደ፣ ኣብ ወሰናስን ሩባ ወግረት ድማ ጀራዲን ንምልማዕ ተበጋጊሱ ከም ዘሎ ወኪል ኤሪና ሓቢሩ። ነዚ ናይ ከተማ ናቕፋ ከም ኣብነት ብምውሳድ፣ ኣብ ምምሕዳር ከባቢ ዔላ ጸላምን በያንን ዲጋታት ይህነጻ ከም ዘለዋ ክፍለጥ ተኻኢሉ ኣሎ። ኣብ ዝተፈላለየ ከባቢታት ዞባ ጋሽ ባርካ ክትግበሩ ዝጸንሑ ንጥፈታት ምክልኻል ሕማም ዓሶ ብዝለዓለ ክድፈኣሎም መተሓሳሰቢ ቀሪቡ። ሓላፊ ምክልኻል ሕማም ዓሶ ኣብ ዞባ ጋሽ ባርካ ኣቶ ኢብራሂም ያዕቆብ ኣብ ንኡስ ዞባ ጎልጅ ኣብ ዝተገብረ ርክብ ኣብ ዘመሓላለፎ መልእኽቲ፣ ኣቐዲሞም በብመድረኹ ሳላ ዝተሰላሰሉ ኣብ ምብራኽ ንቕሓትን ምክልኻልን ዘድሃቡ ንጥፈታት ተርእዮ እቲ ሕማም እናንቆልቆለ ከም ዝመጸ ብምጥቃስ፣ ኣብዚ ናይ ምክልኻል ለበዳ ኮሮና ቫይረስ እዋን እውን እንተኾነ ክትግበሩ ዝጸንሑ መደባት ምክልኻል ሕማም ዓሶ ከም ቀደሞም ክቕጽሉ ከም ዝግባእ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ብወገኑ፣ ጎኒ ጎኒ እቶም ለበዳ ኮሮና ቫይረስ ንምክልኻል ዝትግበሩ ዘለዉ መደባት፣ ክራማት ቅድሚ ምእታዉ ንሕማም ዓሶ ዘጋድዱ ተርእዮታት ንምውጋድ ሰብ ሞያ ጥዕናን ምምሕዳራትን ብዝለዓለ ክደፍእሉ ከም ዝግባእ ኣብሪሁ። ሕማም ዓሶ ስድራ ቤታትን ኮማትን ብዝወስድዎ ተበግሶን ዝኽተልዎ ናይ ምክልኻል ሜላታትን ከም ዝውገድ ዝሓበረ ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል፣ ሕብረተሰብ ምስ መምርሕታት ምክልኻል ቫይረስ ኮሮና ብዘይጋጮ ገዝኡን ከባቢኡን ከጽሪ፣ ጣንጡ ዝራብሓሉ ቦታታት ከወግድን ናምስያ ብግቡእ ክጥቀምን ኣዘኻኺሩ። ነበርቲ 27 ዓድታት ንኡስ ዞባ ድባርዋን ካብቲ ከባቢ ዝርከቡ ኣባላት ሓይልታት ምክልኻልን ማይ ኩዖታት ናይ ምፍዋስን ማይን ሓመድን ናይ ምዕቃብን ወፈራታት የካይዱ ኣለዉ። እቲ ኣብ ማይ ኩዖታት ዲጋ ምስላም ዝዕመም ዘሎ ስራሕ መሬት ብምርጋእ ነታ ዲጋ ካብ ድበት ንምክልኻል ዝዓለመ ምዃኑ ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ኣደም ዓብደልዋሳዕ ሓቢሮም። በቲ ካልኣይ ሰሙኑ ሒዙ ዘሎ ወፈራ ዛጊት 100 ሄክታር ዝሽፍን ከትርታት፣ 2000 ሜትሮ ዛላታትን ሓንቲ ራህያ ከም እተሰርሐን ከም እተጸገነን ኢንጂነር ኣደም ብተወሳኺ ገሊጹ። ነበርቲ ኣብ ዝሃብዎ ርእይቶ ዘሰላስልዎ ዘለዉ ዕማም ኣብ ምዕቃብ ማይን ሓመድን ዘለዎ ረብሓ ብግቡእ ተገንዚቦም ብልዑል ፍናን ይሰርሑ ከም ዘለዉ ብምጥቃስ ንዝበለጸ ውጽኢት ናይ ማሽነርን ጋቢዮንን ደገፍ ክግበረሎም ተላብዮም። ማዕከን መኸተ ኮቪድ-19 ንምስሳን ኣስታት 600,000 ናቕፋን ልዕሊ 16,000 ዶላርን ከም እተወፈየ ካብ ሚኒስትሪ ጥዕና ዝተረኽበ ሓበሬታ ነጺሩ። ብመልክዕ ጸብጻብ ንዝተዳለወ ዜናዊ ትሕዝቶ ገረመስቀል ገረዝጊሄር ከቕርቦ እዩ። በዚ መሰረት ብሕታዊ ትካል ዛኤር 300,000 ናቕፋ፣ ሰራሕተኛታት ብሕታዊ ትካል ዛኤር 64,356 ናቕፋ፣ ኩባንያ ዕደና ኮሎሌ 46,570 ናቕፋ፣ ኩባንያ ዕደና ኣልፋ 3,000 ዶላር፣ ኩባንያ ዕደና ኣንድያሞ 3,000 ዶላር፣ ጀራዲን ከርከበት 70,186 ናቕፋ፣ ማሕበር ኣሕምልትን ፍረታትን ፎርቶ ሳዋ 50,000 ናቕፋ፣ ምምሕዳር ዞባ ጋሽ ባርካ 38,061 ናቕፋ፣ ሰራሕተኛታት ቤት ጽሕፈት ኤውሮጳዊ ሕብረት 29,000 ናቕፋ፣ ንኡስ ዞባ መጎሎ ድማ 18,618 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብተመሳሳሊ ኤምባሲ ኤርትራ ኣብ ዋሽንግተን ዲሲ 10,000 ዶላር፣ ገደና ባርን ፋስት ፉድን 5,000 ናቕፋ፣ ዕዳጋ ለኻ ሸቃጦ ቀመምን ካልእን 5,000 ናቕፋ፣ ትካል መጥሓን እኽሊ ቀሺ ፍስሃየ ጸሃየ 5,000 ናቕፋ፣ ትካል ማቴኖላን ብሎኬትን ታረቀ ተኽለ 5,000 ናቕፋ፣ ትካል መጥሓን ሓየሎም ገብረዝጊ ጻዕዳ ክርስትያን 5,000 ናቕፋ፣ ትካል ዘመናዊ ስርሓት ኣሉሚንዩም፣ ዕንጸይትን ሓጺንን 5,000 ናቕፋ፣ ንኡስ ዞባ ሞልቂ 5,017 ናቕፋ፣ ባር ማይ መስኖ ድማ 3,000 ናቕፋ ወፍዮም። ብዘይካዚ ጋራጅ ስድራ ቤት ነፍስሄር ኣለም ተኸስተ 3,000 ናቕፋ፣ ምምሕዳር ንኡስ ዞባ ኣቑርደት 2,454 ናቕፋ፣ ንኡስ ዞባ ጎኘ 2,325 ናቕፋ፣ ማሕበር ምትሕግጋዝ በዓለ ማርያም መቐርካ ንኡስ ዞባ ሰረጀቓ ተቐማጦ ኣስመራ፣ ባር ተስፋይ መለስን ማሕበር በዓለ እዝግሄር ተወለድቲ ትምዛእ መንደፈራን ነፍሲ ወከፎም 2,000 ናቕፋ፣ ማሕበር ገፈፍቲ ዓሳ ቸስኮ ባረንቱ፣ ትካል ምጽጋንን ምሻጥን ናውቲ ኤሌክትሪክን ድኳንን ኣስመሮም ታረቀ፣ ከምኡውን ትካል ኤሌክትሮኒክስን ስርሓት መጎጎን መኣዛ ሃብቲ ማርያም ነፍሲ ወከፎም 1,500 ናቕፋ፣ ማሕበር ምትሕግጋዝ ቅዱስ ዮሃንስ መጥምቕ ቴድረር ተቐማጦ ኣስመራ 2,000 ናቕፋ፣ ድኳን ተስፋ ልደት ኣማረ፣ ስነ ጽባቐ ጸጉሪ ርእሲ ገብርኤላ ቤት መኻ፣ መጥሓን በርበረ ዙፋን ዛይድ መደበር፣ ዩኒቨርሳል ኤሌክትሮኒክስ፣ ፈራሜንታ ዓብዱልሰላም መሓመድ ኣማን፣ ትካል ምርባሕ ናይ ጸባ ከብቲ ደቂ ዘርኡን ኬበል ካፈን ድማ ነፍሲ ወከፎም 1,000 ናቕፋ፣ ኣገልግሎት ማይ ደቀምሓረ 587 ናቕፋ፣ ከምኡውን ውልቀ ዜጋታት ኣስታት 8,000 ናቕፋን 200 ዶላርን ኣበርኪቶም። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ቻይናን ህንድን ኣብ ዶባተን ተፈጢሩ ንዘሎ ወተሃደራዊ ወጥሪ ንምህዳእ ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ኣብዚ ሎሚ 6 ሰነ ኣብ ዶብ ክልቲኤን ሃገራት ዝተኻየደ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ እንተዘየለ፣ ንተወሳኺ ዲፕሎማስያዊ ርክባት ባይታ ከጣጥሕ ከም ዝኽእል ግና ይእመት። ኣብ መጀመርታ ዝሓለፈ ወርሒ ጉንቦት ኣብ መንጎ ወተሃደራት ቻይናን ህንድን ድሕሪ ዝተፈጥረ ምትፍናን፣ ክልቲኤን ሃገራት ኣሽሓት ወተሃደራት ናብቲ ዘከራኽረን ዶብ ከም ዘኽተታ ጸብጻባት የረድኡ። በዚ ድማ እቲ ዶባዊ ምስሕሓብ ናብ ውግእ ከየምርሕ ስግኣት ከም ዝጸንሐ ናይ ቀረባ ተዓዘብቲ ይገልጹ። ነቲ ዘይምቅዳው ንምህዳእ ክካየድ ዝጸንሐ ተደጋጋሚ ርክባት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር። ቻይናን ህንድን ኣብ 1962 ዶባዊ ምስሕሓብ ዘስዓቦ ውግእ ከም ዝገጠማ መዛግብቲ ታሪኽ ይገልጹ። ዝዓበየ ክፋል ካብቲ ንክልቲአን ሃገራት ዘራኽብ 3488 ኪሎ ሜተር ዝንውሓት ዶብ ብግቡእ ዘይተሓንጸጸን ኣከራኻርን ምዃኑ ይጥቀስ። ፖላንድ ተወሳኺ ሰራዊት ኣሜሪካ ኣብ መሬታ ከተዕስክር ድልውቲ ምዃና ሓቢራ። እታ ሃገር ነዚ ዝሓበረት ምምሕዳር ፕረዚደንት ዶናልድ ትራምፕ ኣብ ጀርመን ዓስኪሩ ዘሎ ሰራዊት ሃገሩ ብልዕሊ 9000 ክጎድል ድሕሪ ምእዛዝ እዩ። መንግስቲ ፖላንድ ኣሜሪካ ፈቓደኛ እንተኾይና እቲ ሰራዊት ካብ ጀርመን ናብ መሬቱ ክኣቱ ቅሩብ ምዃኑ ብ6 ሰነ ኣፍሊጡ ኣሎ። ወተሃደራዊ ህላዊኣ ኣብ ምብራቕ ኤውሮጳ ንምዕባይ ክትሰርሕ ዝጸንሐት ኣሜሪካ ነቲ ጉዳይ ብዝምልከት ዛጊት መግለጺ እኳ እንተዘየውፅአት ክትቅበሎ ከም እትኽእል ወተሃደራውያን ተንተንቲ ይእምቱ። ኣብ ፖላንድ ልዕሊ 4500 ወተሃደራት ዘለውዋ ኣሜሪካ ኣብቲ ከባቢ ጸረ ሚሳይል ናይ ምትካል መደብ ከም ዘለዋ ዝፍለጥ እዩ። እዚ ከምዚ ኢሉ እንከሎ ንህላዊ ኣሜሪካ ኣብ ምብራቕ ኤውሮጳ ብትሪ ክትቃወሞ ዝጸንሐት ሩስያ መግለጺ ፖላንድ ከቆጥዓ ከም ዝኽእል ይግለጽ። ሩስያ ሃገራት ምብራቕ ኤውሮጳ ሰራዊት ኣሜሪካ ኣብ መሬተን ከዕስክራ ፈቓደኛታት ምስ ዝኾና ኣብ ልዕሊአን ስጉምቲ ክትወስድ ከም እትኽእል ክተጠንቅቕ ጸኒሓ እያ። እቲ ስጉምቲ እንታይ ምዃኑ እኳ እንተዘይተነጸረ ኣብ ጎረቤት ፖላንድ ዝኾነት ቤላሩስ ወተሃደራዊ ህላዊኣ ክትሕይል ምዃና እያ እትገልጽ። እዚ ሓድሽ ምዕባለታት ጂኦፖለቲካዊ ረብሓታት ዝመንቀል እዩ። ኣብ መንጎ ኣሜሪካን ሩስያን ተኸሲቱ ንዘሎ ዘይምቅዳው መሊሱ ከም ዘጋድዶ ነቲ ኩነታት ብቐረባ ዝከታተሉ ተንተንቲ ይገልጹ። ሰራዊት መንግስቲ ሊብያ ኣብ ትሕቲ ተቃወምቲ ሓይልታት ንዝጸንሐት ስትራቴጂያዊት ከተማ ተርሁና ከም እተቖጻጸረ ብ5 ሰነ ኣፍሊጡ። ኣብ ደቡባዊ ምብራቕ ከተማ ትሪፖሊ እትርከብ ከተማ ተርሁና ንሓያሎ ኣዋርሕ ኣብ ትሕቲ እቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ከም ዝጸንሐት ይግለጽ። በዚ ድማ ሰራዊት ሊብያ ንከተማ ትሪፖሊ ሙሉእ ብሙሉእ ካብ ምቁጽጻር ዕጡቓት ናጻ ከም ዘውፅኣ ብወግዒ ኣፍሊጡ ኣሎ። ሰራዊት መንግስቲ ሊብያን ዕጡቓት ተቃወምትን ብፍላይ ካብ መጀመርታ 2020 ኣብ ከባቢ ከተማ ትሪፖሊ ጽዑቕ ውግእ ከካይዱ ከም ዝጸንሑ ጸብጻባት ይሕብሩ። ክልቲኦም ወገናት ነቲ ወተሃደራዊ ግጭት ሰላማዊ ፖለቲካዊ መዓልቦ ንምርካብ ዘኽእል ዝርርብ ከካይዱ ከም እተሰማምዑ እኳ ክግለጽ እንተጸንሐ ክሰምር ግን ኣይከኣለን። ቅልውላው ሊብያ ንምዕራፍ ክካየድ ዝጸንሐ ኣህጉራውን ዞባውን ጻዕርታት ዝጥቀስ ውጽኢት ክርከቦ ከም ዘይከኣለ ዝፍለጥ እዩ። ኣብ 2011 ኣብ ሊብያ ድሕሪ ዝተገብረ ግዳማዊ ወተሃደራዊ ምትእትታው እታ ሰሜን ኣፍሪቃዊት ሃገር ኣብ ዓሚቕ ወተሃደራውን ጸጥታውን ቅልውላው ከም ዝኣተወት ይሕበር። ኣብ ብራዚል መጠን መልከፍቲ ኮሮና ቫይረስን ብሰንኩ ዝስዕብ ሞትን መመሊሱ ይንህር ምህላው ኣብ ዝቃልሓሉ ዘሎ ፕረዚደንት ጄር ቦልሶናሮ ሃገሩ ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቑ። ውድብ ጥዕና ዓለም ፖለቲካዊ ድፍኢት ከም ዘለዎ ዝኸሰሰ ፕረዚደንት ቦልሶናሮ ኣብ ልዕሊ ብራዚል ዝኽተሎ ዘሎ ናይ ስነ ሓሳብ ኣድልዎ ምስ ዘየቋርጽ ሃገሩ ኣባልነታ ካብቲ ውድብ ክትስሕብ ምዃና እዩ ብ5 ሰነ ኣብ ዝሃቦ መግለጺ ኣፍሊጡ። ፕረዚደንት ቦልሶናሮ ለበዳ ኮሮና ቫይረስ ንምቁጽጻር ጸኒዑ ዘሎ ናይ ምንቅስቓስን ማሕበረ ቁጠባዊ ንጥፈታትን እገዳታት ፈጢርዎ ንዘሎ ቁጠባዊ ተጽዕኖ ንምቅላል ነቲ እገዳታት ናይ ምፍዃስ ስጉምቲ ክውሰድ እዩ ዝጽውዕ ዘሎ። ውድብ ጥዕና ዓለም ብኣንጻሩ ለበዳ ከይተቖጻጸርካ ዝግበር ምፍዃስ ሳዕቤናቱ ከቢድ ስለ ዝኾነ ሃገራት ደቡብ ኣሜሪካ ብሓፈሻ ብራዚል ድማ ብቐንዱ ነቲ እገዳታት መሊሳ ከተትርሮ ከም ዝግባእ እዩ ዘነጽር። ኣብ ብራዚል ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 30,000 ሓድሽ መልከፍቲ ደሚርካ ጠቕላላ ብኮሮና ቫይረስ ዝተለኽፉ ልዕሊ 646,000 ከም ዝበጽሑ ልዕሊ 35,000 ካብኦም ድማ ከም ዝሞቱ ጸብጻባት ይጠቕሱ። ፕረዚደንት ኣሜሪካ ዶናልድ ትራምፕ ብ5 ሰነ ኣብ ዝሃቦ መግለጺ ሃገሩ ኣንጻር ለበዳ ኮሮና ቫይረስ ክትክተሎ ዝጸንሐት ስትራተጂ ብምቕያር ዘለዋ ጸጋታት ነቶም በቲ ቫይረስ ብቐዳምነት ክጥቅዑ ዝኽእሉ ከም እተውዕሎ እዩ ሓቢሩ። ብዘይካዚ ፕረዚደንት ትራምፕ ክፍላተ ሃገር ዜጋታት ኣብ ገዝኦም ክጸንሑ ኣውፂአንኦ ንዘለዋ ናይ ምንቅስቓስ እገዳታት ከልዕልኦን ቁጠባ ንምብርባር ክሰርሓን ጸዊዑ ኣሎ። ብኻልእ ወገን ምምሕዳር ክፍለ ሃገር ካሊፎርኒያ ንጥፈታት ምቁራጽን ምዝርጋሕን ፊልምታት ከምኡውን ፕሮፌሽናል ስፖርታዊ ውድድራት ኣብ ዕጹው ስታድዮማት ብዘይተዓዘብቲ ኣብያተ መዘክርን መካነ እንስሳታትን ድማ ኣብ ቀረባ መጻኢ ዳግማይ ንጥፈታቱ ክጅምር ኣፍቂዳ ኣላ። ኣብ ቻይና ድማ ምምሕዳር ዞባ ቤጂን ኣንቢርዎ ንዝጸንሐ እገዳታት ብልዑል መጠን ብምፍዃስ ኣብ ልዕሊ ካብ ከተማ ውሃንን ዞባ ሁበይን ዝመጹ ገያሾ ኣቐሚጥዎ ዝነበረ ናይ 14 መዓልታት ግድነታዊ ውሸባ ከም ዘለዓሎ ኣፍሊጡ ኣሎ። ብመሰረት ጸብጻባት ጥዕና ቻይና ኣብ ዝሓለፈ 50 መዓልታት ኣብ ቤጂን ሓድሽ መልከፍቲ ኮሮና ቫይረስ ኣይተመዝገበን። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 7 ሚልዮን ክብ ክብል እንከሎ ቁጽሪ ዝሞቱ ድማ ኣስታት 400,000 በጺሑ ኣሎ። ፈረንሳ መራሒ ጨንፈር ሽበራዊ ሓይሊ ኣልቃዒዳ ኣብ ሰሜን ኣፍሪቃ ከም ዝቐተለት ኣፍሊጣ። ሚኒስትሪ ምክልኻል ፈረንሳ ብ5 ሰነ ኣብ ዘውፅኦ መግለጺ፣ እቲ ዓብዱል ማልክ ደሮቅደል ዝተባህለ ላዕለዋይ ኣዛዚ ሃብ ማለት ዋፊሩ ብዝርከብ ሰራዊት ፈረንሳ ብ3 ሰነ ከም እተቐትለ ሓቢሮም። በቲ ስርሒት ካልኦት ሓያሎ ሽበራውያን ከም እተቐትሉ ዘነጸረ ሚኒስትሪ ምክልኻል ፈረንሳ፣ እቲ ስርሒት ምስ ሰራዊት ማልን ካልኦት ናይ ጸጥታ መሻርክትን ብምትሕብባር ከም እተፈጸመ ረድዩ። ዛጊት ነቲ ብፈረንሳ ዝተዋህበ መግለጺ ብዝምልከት ኣልቃዒዳ ዘውፅኦ መግለጺ የለን። ኣልቃዒዳን ዳዕሽን ዝርከብዎም ሽበራውያን ሓይልታት ኣብ ዞባ ሳሕል ብዘካይድዎ ተኸታታሊ መጥቃዕትታት እቲ ዞባ ሰላሙ ተዘሪጉ ኣደጋ ምትእትታው ግዳማውያን ሓይልታት ኮይኑ ከም ዘሎ ዘነጽሩ ጸብጻባት ሃገራት ዞባ ዝኾና ማሊ፣ ኒጀር፣ ጫድ፣ ቡርኪና ፋሶን ሞሪታንያን ሓባራዊ ወተሃደራዊ ወፍሪ ኣበጊሰን እኳ እንተለዋ፣ ዛጊት ግን ዝጥቀስ ዓወት ክጎናጸፋ ከም ዘይከኣላ እዩ ዝሕበር። ምንቅስቓስ ሽበራውያን ሓይልታት ቀንዲ ጠንቂ ናይቲ ኣብ ዞባ ሳሕል ብሓፈሻ ኣብ ማሊ ድማ ብፍላይ ተለዓዒሉ ዘሎ ዓሌታዊ ፍልልይ ዝጠንቁ መጥቃዕትታትን ምምዝባል ኣሽሓት በርጌስን ምዃኑ ይግለጽ። ናይ መወዳእታ ዜና። ዋንነት ኢራን ዝኾነት ናይ ጽዕነት መርከብ ትማሊ 5 ሰነ ኣብ ማያት ዒራቅ ከም ዝጠሓለት ተቓሊሖም። እታ መርከብ ናውቲ ህንጻ ጽዒና ናብ ዒራቅ ኣብ ተምርሓሉ ዝነበረት እዋን እያ ነቲ ዛጊት ጠንቁ ዘይተነጸረ ሓደጋ ተቓሊዓ። በቲ ሓደጋ ሓደ ካብ ሰራሕተኛታት እታ መርከብ ክመውት እንከሎ፣ ክልተ ድማ ደሃዮም ከም ዝጠፍአ ሰብ መዚ ኢራን ሓቢሮም። ጠንቂ እቲ ሓደጋ ንምፍላጥ ጽዑቕ መርመራ ይካየድ ከም ዘሎ መንግስቲ ኢራን ኣፍሊጡ ኣሎ። ንሰዓት ዝተዳለወ ዜናዊ መሰናድኦና ተዛዚሙ ኣሎ። ዝኸበርኩም ተዓዘብቲ፣ ብሩኽ ለይቲ።